ደቂ ዓደይ ወልዱ ትግራይ፣ ደቂ ዓደይ ድኹም እየ፣ ወልዱ ትግራይ ድኹም እየ። ትግራይ ብፖለቲካውን ማሕበረ ቁጠባውን ዓቕምታታ ቅድሚ ኩሉ ዓለም ናብ ብራኸ ስልጣነ ዝደየበት ሓባሪት ኮኸብ ጥበብ ምዕባለ። ጎጆየ፣ ጎጆየ። ትግራይ ንዘበናት ዝሃነጸቶ ብርኪ ዕቤት ከም መደራጉሕ እምኒ ንቁልቁል ወሪዳ፣ ካብ ቅድሚት ተዘቒቓ ድሕሪት ዝተረፈት። መልኽድኩ ኣነ ዓኹርድር ቤልኪ፣ መገዛእ ገዛይዶ ጓና ክኾነኪ፣ ዓይነይ ባደም መልኤ ቁሊሕ ኸይብለኪ። ህዝቢ ትግራይ ኣብ ጽባሕ እቲ ድሙቕ ዓወት፣ ትግራይ ርሑቕ ሓሲባ ርሑቕ ክትሓድር ኣሚቱ፣ መጻኢኡ ብሩህ ክኸውን፣ ህልውንኡ ውሑስ ክገብር ቀትርን ለይትን ጽዒሩ ብጎደና ሕዳሰ ዝምርሽ ዘሎ ወናም ህዝቢ። ትግራይ ካብታ መበቆሉ ሓድነቱ ኣጽኒዑ ብጽንዓት ተቓሊሱ እናቃለሰ ኩሉ ዓይነት መስዋእቲ ከፊሉ ኣብ ጸግዒ ዓወት ዝበጽሐ ጀግና ህዝቢ ዝተዓደለት። ህዝቢ ትግራይ ነዞም ሰብ ብሩህ ተስፋ መጻኢት ትግራይ ጥጡሕ መንገዲ ምዕባለ ኣውሪሱ፣ ዘመን ዝጠልቦ ሳይንስን ቴክኖሎጂን ተዓጢቕና ምዕብልትን ጽብቕትን ዝኾነት ትግራይ ብጽፍርና ክንሃንጻ ኢና። ናብቲ ዝነበረቶ ቅድሚት መስርዕ ክንወስዳ ኢና። እታ ንኸደላ መንገዲ ሕዛሩ ኢና። ትግራይ ትማሊ ብደቃ፣ ሎሚ ብደቃ፣ ጽባሕ እውን ብደቃ እያ ትኽበርን ትሕበንን እሞ፣ ማእገር ትግራይ ብዘተኣማምን ክድልድል፣ ኣብ ዝሃለና ንሃሉ፣ በብዘለና ኢደይ ኢድካ ንበል። ትማሊ እኳ ህይወትን ኣካላትን ዘይሰሳዕናላ ትግራይና፣ ሎሚ ንትግራይ ዘይኸውን ዋላ ሓደ የለን። ትግራይ፣ ንትግራይ።